ቆሮንጦስ ሳልሳይ ምዕራፍ ቁጽሪ 12፣ እምበኣርሲ ከም ዝበለ ተስፋ ስለ ዘላትና ብብዙሕ ትብዓት ንዛረብ ኣለና። ከም ዝኣመሰለ ተስፋ፣ ነቲ ቅጽል ዝበለ ከነንብቦ ከለና፣ ተስፋና መን እዩ? ኢየሱስ እዩ። ከምቲ ደቂ እስራኤል መወዳእታ እቲ ሓላፊ ከይርእዩ ሙሴ ኣብ ገጹ ጉልባብ ዝገብር ዝነበረ ኣይንገብር ኢና። መወዳእታ እቲ እንታይ? እንታይ? ሓላፊ። ሰብ እኮ ኣሕዋተይ፣ እቲ ዝሓለፈ፣ እቲ ናቱ መጻኢ እንታይ ከም ዝኾነ ይፈልጥ እዩ። ግን ብዝሓለፈ ነገራት፣ ብዝነበረ ነገራት ሰብ ዝነብር ኣሎ እዩ። ደቂ እስራኤል ድማ ኣዝዩ ማእሰርቲ ዝኾኖም ክብሪ ሙሴ ርእዮም እዮም። They saw the glory፣ ናይ ሙሴ ክብሪ ርእዮም ኣለዉ። ግን ዘይረኣይዎ እንታይ መስለኩም? እቲ ካብ ሙሴ ዝበልጽ ክብሪ ክርስቶስ ርእዮም ንኸይልወጡ ግና ዕንቅፋት ኮይንዎም፣ መጋረጃ ኮይኖም ዘሎ ክብሪ ናይ መን እዩ? ኣብ ህይወትና ውሽጢ ብዝተፈላለየ መንገዲ ዕንቅፋት ዝኾነና ዝሓዝናዮ ነገር፣ the past has become the enemy of the future። ሎማዓንቲ ክቕንጠጥ ዘለዎ ነገራት ኣሎ። እዞም ሰባት እዚኣቶም እቲ ኣብ ሙሴ ዝረኣይዎ ነገር ካብ ጎቦ ክመጽእ ከሎ ፍጹም ገጹ ተለዊጡ የንጸባርቕ ነይሩ። እንዲያውም ንኸይርእይዎ ሲ ጉልባብ ክገብር ዝሓተትዎ ንሳቶም እዮም። ብድሕሪኡ ግን እንታይ ከም ዝኾነ ይፈልጡ እዮም። ኣብ ኣዒንቶም ግና ተሳኢሉ ዘሎ እንታይ እዩ? እቲ ኣብ ሙሴ ዝነበረ ክብሪ። እቲ ካብ ሙሴ ዝበልጽ ክብሪ ምስ መጸ ግና ናይ ጎይታ ኢየሱስ ክርስቶስ ነቲ ክብሪ እቲ ንኸይቅበልዎ እቲ ኩሉ ግዜ ኣብ ውሽጦም ተወቂጡ ዘሎ፣ እቲ ኣብ ውሽጦም ኩሉ ግዜ ዝመጽእዎ ዘሎ፣ ዘስተማቕርዎ ዘለዉ ዝሓለፈ ግና ኣብ ኣእምሮኦም ዘይሓለፈ፣ ዝተሳዕረ ግና ኣብ ሓሳቦም ዘይተሳዕረ ንዕኡ ስኢሎም። ሓደ ገለ ሰባት እኮ ቅድሚ 10 20 ዓመት ዝረኣናዮም ሰባት ብቴሌፎን ኣብ ማዕዶ ኮይኖም ወይ ከዓ ድሕሪ ባሕሪ ኮይኖም ሃሎ ተበሉና እቲ ሕጂ ዘለዎ ኣይንሪኤና። ፕሮባብሊ ሕጂ እቲ ንሪኦ ዝነበርና ንፈልጦ ዝነበርና ጉብዝና፣ መልክዕ፣ ጨጉሪ፣ ግርማ፣ ኣል ብዙሕ ነገራት ተለዊጡ ኣሎ። ንዓና ግና ስቲል ኣብ ኣእምሮና ተሳኢሉ ዘሎ ንሱ እዩ። ዳሕሪ ኢና ንስምር ምስ ረኣናዮ ወይ ንብል። ምክንያቱ ድሕሪ 10 20 ዓመት ብዙሕ ተለዊጡ ኣሎ። እስራኤላውያን ድማ ነቲ ዝሓለፈ ነቲ ዝተሳዕረ ሒዞም ቃል ኣምላኽ ይብለና እንዳመሰልኩም እዚ ኣብ ኣእምሮኦም ውሽጢ ይብል እንዳኾኑ ጉልባብ ኮይኑ። ቁጽሪ 14፣ ግናኸ ኣብቲ ብሉይ ኪዳን ክንበብ ከሎ ኩሉ ግዜ እቲ ነገር ክለዓሎ ከሎሲ እቲ ብክርስቶስ እተቐንጠጠ መጋረጃ ክሳዕ ሎሚ መዓልቲ ኣይተቐልዓሎምን። ተሳዒሩ ዘሎ ስጋዕ ሎሚ ኣይተገለጸሎምን። ብዙሕ ግዜ ኣሕዋተይ ሓደ ሓደ ነገራት ብሃይማኖት ድዩ ብስርዓት ድዩ ብዝተፈላለየ መንገዲ ኣብ ህይወትና ውሽጢ ዝኣትዉ ጽኑዕ ዕርዲ ኮይኑ ነቲ ዝመጽእ ዝሓሸን ዝበለጸን ንኸይንቕበል ዕንቅፋት ኮይና። ምክንያቱ ንሕና ንዛረብ ዘለና እግዚኣብሔር ገይርዎ ዝሓለፈ ዝተኸኸ ነገር እምበሪ ሃልሃል ዝብል ነገር ኣይኮናን ንዛረብ ዘለና። ሓዊ እንድሕር ደኣ ተቓጺሉ ተቓጺሉ መቐረቱ ምስ ወደአ ወይ ድማ ሓይሉ ምስ ወደአ እንታይ ዝተርፍ? ትኪ ሓመኸሽቲ። ስለዚ ንሳቶም ብዛዕባ እቲ ዝሓለፈ ነገር እንታይ ይገብሩ ኣለዉ? ይዛረቡ ኣለዉ። እዞም 15 ክሳዕ ሎሚ ንሙሴ እናንበብዎ እቲ መጋረጃ ኣብ ልቦም ዝርጉሕ ኣሎ። ናብ ጎይታ ምስ ተመለስና ግና መልእኽተይ እዚ ንየሱስ ምስ ረኣናዮ ግና ናብ ጎይታ ምስ መጻና ግና እዚ መጋረጃ እዚ ክቕንጠጥ እዩ። ኣሜን። ሎማዓንቲ ዝቕንጠጥ ነገር ኣሎ እዩ። ኣሜን። ሎሚ ዝለዓል ነገር ኣሎ እዩ። When we see him, every sickness, every diabolical power, every principalities and powers in the high places ኣብ ትሕቲ እግርና ክወድቕ እዩ። ስጋብ ሕጂ ዝሓዘና ኣብ ኣእምሮና ውሽጢ ዝተቆጻጸረና ቁጻር ዘበለ ኩሉ ክፍታሕ እዩ። መጋረጃና ክለዓል እዩ። ንጎይታ ምስ ረኣናዮ፣ ንየሱስ ምስ ተገለጸልና ክቕንጠጥ እዩ። ጎይታ መንፈስ እዩ። ኣብቲ መንፈስ ጎይታ ዘሎ ድማ ኣብኡ እንታይ ኣሎ? ሓርነት ኣሎ። ንሕና ኩላና ግና ብቕሉዕ ገጽ ነቲ ካብ ክብሪ ጎይታ ከም ብመስትያት ጌርና እናጠመትናዮ ከም ካብ መንፈስ ጎይታ ካብ ክብሪ ናብ ክብሪ ናብቲ ምስላ ኣርኣያ ንልወጥ። እንታይ ክንገብር ኢና? ካብ ክብሪ ናብ ኣብቲ ምስሊ ኣርኣዩ እንታይ ክንኮንና? ሎማዓንቲ ጎይታ ይለውጠና። እዚ ናፍቆት እዚ፣ እዚ ድሌትን እዚ ምሳና ክስዕብ ጎይታ ክልወጠና። እዛ ወርሒ እዚኣስ ጃንዋሪ እያ። ቫይታል ነዚ ኣብ ቅድሜና ዘሎ ዓመት 2014። ስለዚ እዚ ዓመት እዚ ናይ ለውጢ ዓመት ክኾነልኩም። ኣይመስልን ስቕ ኢለ ዝመጻኹ። I think ከመይ ኢልና ጀሚርናሲ ኣብዚ ዓመት እዚ ኣዝዩ ዓቢ ዝኾነ ጽልዋን ኣዝዩ ዓቢ ዝኾነ ሚኒንግፉል ዝኾነ ነገር፣ ትርጉም ዘለዎ ነገር ኣብ ህይወትና ውሽጢ ክኸውን ይኽእል እዩ። ምኽንያቱ ኣጀማምራና እንድሕር ጸቢቑ ፍጻሜና ክጽብቕ እዩ። ስለዚ ኣብዚ ዓመት እዚ እግዚኣብሔር ኣምላኽ ንዓይ ንዓኻትኩም ኣዳልዩልና ዘሎ ነገር ካልእ ዘይኮነ፣ ኣብ ሊስትና ብዙሕ ነገራት ጽሒፍና ኣለና። ሎሚ ግና ሓደ ነገር ኣብ ሊስትና ክውሰኽ ደልዮ ዘለኹ፣ ጎይታ ክብርኻ ክርኢ ይደሊ ኣለኹ። ማንነትካ ክፈልጥ እደሊ ኣለኹ። ክትግለጸለይ ይደሊ ኣለኹ። ኣብ ክብሪ ናብ ክብሪ ክመላለስ እደሊ ኣለኹ። ብቓል ዘይኮነሲ ብሓይልን ብኽብርን ኣብ ህይወተይ ውሽጢ ክትግለጽ እደሊ ኣለኹ። እዚ ቦታ እዚ ክመልእ እዩ። ሰባት እቲ ኣብዚ ዘሎ ሓዊ ሃልሃልታ፣ እቲ ኣብዚ ዘሎ ክብሪ ክርስቶስ ምስ ረኣዩ ምስ ሰምዑን፣ ኣሕዋተይ፣ ካብ ጸጋም፣ ካብ የማን፣ ካብ ምስራቅ፣ ካብ ምዕራብ ክመጽ እዮም። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ንጸሊ ኢና ኩላህና እስቲ። እግዚኣብሔር ኣብ ማእከልና በዚ መዓልቲ እዚ ብፍቕሩ ክመላለስ። ጎይታ ንዕድመካ ኣለና። መጋረጃና ይቀንጠጥ። ኣብ ማእከልና ብኽብሪ ተመላለስ። እግዚኣብሔር፣ ሓደ ጽምኣትን ድሌትን ጥራይ ዘለኒ፣ ንስኻ ኣብዚ ቦታ፣ ኣብ ህይወተይ፣ ኣብ ኣገልግሎትና፣ ኣብ ኩነታትና ንስኻ ክትግለጽ። ፍቕሪ ክርስቶስ ኣብ ህይወትና ውሽጢ ብሓቂ ክግለጸልና። እግዚኣብሔር ኣምላኽ ከምቲ ጳውሎስ ዝበሎ፣ እቲ ኣብኡ ዘሎ ኩሉ ፍልጠትን ዕምቀትን ክብርን ርእስነትን ማንነትን ተስፋ ጽዋዕኹም ብኡ ዝረኸብኩሞ ኩሉ እንታይ ምዃኑ መታን ክትፈልጡ ዝበሎ፣ እግዚኣብሔር ኣብ ክርስቶስ ዘሎ ፍቕሪ ንዓና ክብል ኣብ መስቀል ቀራንዮ ከም ዝተሰቕለ ክንርዳእን ክንፈልጥን ጸጋ ኣብዝሓልና። ክብሪ ንዓኻ ንህብ ኣለና። ኢየሱስ ጎይታ እዩ። ኢየሱስ ጎይታ እዩ። ናብ ካብቲ ሓደ ኣብዚ መወዳእታ ዘመን እግዚኣብሔር ንዓይን ንዓኻትኩምን ዝገልጸልና ነገር እንተ ደኣ ኣሎ ኮይኑ፣ ካብቲ ሓደ እግዚኣብሔር ክገልጾ ዝደሊ ነገር እንተ ደኣ ኣሎ ኮይኑ፣ ኣሕዋተይ፣ እቲ ኣብ ክርስቶስ ዘሎ ክብሪ እዩ። ንዓይን ንዓኻትኩምን ዝልውጠና፣ ክልውጠና ድማ ዝኽእል ሓይሊ ዘለዎ ካልእ ኣይኮነን። መጀመርያ እግዚኣብሔር ንዓይን ንዓኻትኩምን ክልውጠና፣ ካብ ስርዓት፣ ካብ ሃይማኖት ከውፅኣና እግዚኣብሔር ዝሃበና ነገር በረኸት ኣሎ ኮይኑ ቃል። እዚ ቃል እዚ ብሓዊ ሓሊፉ፣ እዚ ቃል እዚ ብጎቦ ሓሊፉ፣ እዚ ቃል እዚ ኣብ ጉድጓድ ተደርብዩ፣ እዚ ቃል እዚ ጭራሽ ክጠፍእ ብዙሕ ስደት እዩ ረኺቡ። ግን ዝገርመኩም እንታይ ይብል ቃል ኣምላኽ? እዚ ኩሉ ሓሊፉ ግና ቃሉ ህያው ኮይኑ ይነብር። ንዓይን ንዓኻትኩም ድማ ኣሕዋተይ፣ እቲ እግዚኣብሔር ኣምላኽ ሂቡና ዘሎ ዝዓበየ በረኸት እዚ ቃል እዚ ግን ቃል ጥራይ ዘይኮነሲ፣ እቲ ኣብኡ ዘሎ ሚስጥር፣ እቲ ኣብኡ ዘሎ ቃል ክግለጸልና። We need the revelation of the word of God. ኣብኡ ዘሎ እግዚኣብሔር ኣምላኽ ብቃሉ ዝዛረበና ዘሎ ምስ ተረድኣና፣ ምስ ፈለጥና፣ somehow ኣሕዋተይ፣ ብዙሕ እኮ ይስበኽ፣ ብዙሕ እኮ ንዛረበሉ ኢና። እዚ ቃል እዚ እኮ ኣብ ኤቭሪዌር እዩ ዘሎ። ግና ኸኒ እቲ ዝተገልጸ ቃል እዩ ዝፍውስ። Somehow connect ምስ ኮና ምስቲ ሓቂ፣ ከምዚ ሎማዓንቲ ፓስተር እውን ክብሎ ዝጸንሐ፣ ብሓደ ሓደ ምንጋስ መልእኽተይ ስብከተይ ክትናኽፍ ስለ ዝጸንሐሲ፣ ወይለይ እዛ መንገዲ ትሽረፍ ኣላ እንዳበልኩ ሓስብ ነይረ፣ ትኸይድ ኣላ። እዚ ሰብ እዚ ቃል እዩ ዝሰምዕ ነይሩ። ጳውሎስ ክሰብክ ከሎ ምስክርነት እዩ ብዛዕባ ኢየሱስ ክርስቶስ። ግን ብዓመታት ኣብቲ ቦታ እቲ ዝጸንሐ ሰብ እዩ። ካልኦት ብዙሓት ሰቢኾም ኣለዉ። ብዙሕ ኣሜንሲ ኣብ ቤተክርስትያን እዩ ረኺቦም። ስርዓት ኣሎ እዩ፣ ሃይማኖት ኣሎ እዩ። ኣብዚ መዓልቲ እዚ ግና ዝተገለጸሉ ነገር እንተ ኣሎ ኮይኑ ቃል ኣይኮነን። ዝተገለጸሉ ነገር እንተ ኣሎ ኮይኑ ሰማያዊ ዝኾነ፣ ኣምላኻዊ ዝኾነ፣ ንሰዓቱን ንግዚኡን ዝኾነ a revelation of who Jesus Christ is። ምናልባት ጳውሎስ ብዛዕባ ፈውስን ተኣምራትን ሰቢኹ ክኸውን ይኽእል እዩ። ግን እንታይ ተረዲእዎ? ንዓቶም ዝገበሮ ንዓይ እውን ክገብረለይ ይኽእል እዩ። እቲ ቃል ሎማዓንቲ ኣብ ህይወትና ውሽጢ ህያው ክኸውን። ኣብዚ መወዳእታ ዘመን እግዚኣብሔር ካብቲ ሓደ ዝገብሮ ተኣምራት እዚ ኢለ ዝኣምን፣ እግዚኣብሔር ናይ ቃሉ ምግላጽ ክበና። ኣሜን። እዚ ቃል እዚ ፈዋሲ እዩ። እዚ ቃል እዚ ናይ ተኣምራት ቃል እዩ። እዚ ቃል እዚ ካብ ሃይማኖት ዘሳግር እዩ። እዚ ቃል እዚ ጉልባብ ዝቕንጥጥ እዩ። እግዚኣብሔር ንዓይን ንዓኻትኩምን ሎማዓንቲ እውን ኣነ ካልእ ነገር ሒዘ መጻኹ፣ ሒዘ ዝመጻኹ ቃል እዩ። እዚ ቃል ግና ከሳግረኩም እዩ። ኣሜን። እዚ ቃል ግና ህያው ክገብረኩም እዩ። እዚ ቃል ግና ደው ከብለኩም እዩ። ብዙሓት ሰባት ቅድሚ ሕጂ ተዛሪበ ክኸውን ይኽእል እዩ፣ ብዙሕ ግዜ ስለ ዝመጻኹ፣ ስሚት ዊግልስወርዝ ኣብ ለንደን እቲ እዋን ዝነብረሉ ዝነበረ ቃል ክሰብኽ ኢሉስ ናብ ደገ ወፂኡ እንተሰበኸ ዝሰምዖ ሰብ ኣይረኸበን። ግና ኸኒ እንታይ ገይሩ? ሓደ ነገር ሓሲቡ፣ እዚ ሰብ ከመይ ገይረ ኣቴንሽን ናይ ሰብ ዝረክብ ኢሉ ሲ እንታይ ኣምፅኡ? ቦክስ ኣምፅኡ። ቦክስ ማለት ሲ ከምዚ ሳጥን ወይ ገለ ኣምፅኡ ኣብቲ ውሽጢ መጽሓፍ ቅዱስ ኣቐሚጡ፣ ሓር እንታይ ኢሎም? "It's alive" ኢሎም። ሰብ ከዓኒ ሕቶ ኮይኖም፣ "It's alive, it's alive" ዓው ኢሉ። In the middle of the square ዓው ኢሉ፣ "It's alive." ሽዑ ሰባት፣ "What is alive? ተመን ድዩ ርግቢት ድዩ? What could it be?" ስለዚ እንታይ ክገብሩ ጀሚሮም? ክእከቡ ጀሚሮም። ንሱ ድማ እቲ ሰብ ክእከብ ይደሊ ኣሎ። "It's alive, it's alive." ደሓር ሰብ ምስ ተኣክበሉ ነቲ ቦክስ ኣልዕል ኣቢሉ፣ ነቲ መጽሓፍ ቅዱስ ክፍት ኣቢሉ ኣብ ልዕሊ እቲ ቦክስ ኮይኑ፣ "Let me tell you something. This word of God is alive. It works. It has a resurrection power of God." እዚ ህያው እዩ። ሃሌሉያ። ሽዑ ዝነበረ ሕጂ እውን ዘሎ ንዘለኣለም ዝነብር ህያው ዝኾነ ቃል እግዚኣብሔር ኣምላኽ የሕዋተይ ህያው እዩ። ህያው እዩ። ጸላኢ ዘይፈትዎ፣ ሃሌሉያ። ሓይሊ ጸልማት ዝድምስስ፣ ሃሌሉያ። ታሪክ ዝፈጥር፣ ሃሌሉያ። ነገስታት ዝሸውም፣ ሃሌሉያ። ዘልዕል ዘተንስእ ናይ እግዚኣብሔር ቃል ህያው እዩ። ናይ እግዚኣብሔር ቃል ህያው እዩ። ሰማይን ምድርን ዝፈጠረ ቃል እግዚኣብሔር ኣምላኽ፣ እስትንፋስ እግዚኣብሔር ኣምላኽ ዝኾነ ሎሚ ንዓይን ንዓኻትኩም ከተንስኣና መጺኡ ኣሎ እዩ። Thank God for the word of God. እግዚኣብሔር ካብቲ ዝዓበየ ነገር ዝሃበና ነገር እንተ ደኣ ኣሎ ኮይኑ፣ ታሪክ ኣይኮነን ሂብና፣ ሃሌሉያ። ጽውጽዋይ ኣይኮነን ሂብና፣ ሃሌሉያ። ሰማይን ምድርን ዝፈጥር ቃል እዩ ሂብና። ኣነ ንስኻትኩምን እዚ ምግላጽ እንድሕር ደኣ ረኺብና፣ we can tell the devil what to do and where to go, because the word of God is the power of God, is the power of resurrection. ንእሽተይ ነገር ኣይኮነን ዘለኻ። ሓይሊ እግዚኣብሔር ኣምላኽ ኣብ ልዕሌኻ ኣሎ እዩ። ከማኡ ዝኣመነ ነዚ ጎይታ ዘኽብር ይሃብ እዩ። ሃሌሉያ! ኦ፣ ሃሌሉያ! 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 The word of God። ካብቲ ዝዓበየ ነገር ኣብዚ መወዳእታ ዝግለጽ ነገር እንተ ደኣ ኣሎ ኮይኑ፣ ኣባይን ኣባኻትኩምን፣ ሃሌሉያ፣ ታሪክን ጽውጽዋይን ብዛዕባ እዚ ዘይኮነሲ፣ ብዛዕባ እቲ ህያው ዝኾነ ቃል እግዚኣብሔር ኣምላኽ፣ ሰማይን ምድርን ዝፈጠረ ኤልሻዳይ ዝኾነ፣ ኩሉ ዝከኣሎ፣ ሎሚ እውን ዝገብር ኣምላኽ፣ ስሪኡ ክንሰብኽ ኢና ተጸዊዕና ዘለና። Wow! We need the revelation of the word of God. ኣብዚ መወዳእታ ዘመን ድማ እግዚኣብሔር ኣምላኽ ካብቲ ሓደ ዝገብሮ የሕዋተይ፣ እግዚኣብሔር ቃሉ ክፈትሖ እዩ። ሃሌሉያ። ቃሉ ክግለጸልና እዩ። ሃሌሉያ። We will understand. If he has done it then, he can do it today. ኣሜን። ሃሌሉያ። በዓል ጳውሎስ ዝሰበኾ ቃል ኢና ንሰብክ ዘለና። ጴጥሮስ ዝሰበኾ ቃል ኢና ንሰብክ ዘለና። የሱስ ባዕሉ ዝተዛረቦ ቃል ኢና። እንድሕር ኣብ ክርስቶስ ሰሪሑ እዚ ቃል እዚ ኣባና ድማ ክሰርሕ እዩ። I believe ሎማዓንቲ ሓይሊ ጸልማት ክበታተን እዩ። ሓይሊ ሞት ክበታተን እዩ። ኢየሱስ ጎይታ እዩ። ዝኣመነ ንእግዚኣብሔር ክብሪ ይሃብ። ሃሌሉያ። ኢየሱስ ጎይታ እዩ። ሽዑ እንድሕር ደኣኒ ህያው ኮይኑ፣ ሕጂ እውን ህያው እዩ። ብዙሓት ሰባት ከጥፍእዎ ፈቲኖም፣ ክሰምዕዎ ይደልዩ እዮም። ብዙሓት ሰባት ብዙሕ ነገራት ክገብሩ ፈቲኖም። እዚ ቃል እዚ ግና ሓሊፉ፣ ብሓዊ ሓሊፉ፣ ብጎቦታት ሓሊፉ። ገሊኦም ማርተሎም ኣልዒሎም ቀጢጦሞ፣ ማርተሎም ተሰይሩ። ቃል እግዚኣብሔር ግና ንዘለኣለም ይነብር ኣሎ። ሃሌሉያ። ገሊኦም ጭራሽ ክጠፍእ ኢሎም ኣብ ጉድጓድ የእትዮሞ፣ ንሳቶም ጠፊኦም፣ ንሳቶም ሞይቶም፣ ቃል ኣምላኽ ግና still is alive። ሃሌሉያ። You cannot shut it, you cannot close it። እዚ ቃል እዚ ንዘለኣለም ክነብር እዩ። ኣብ ቤት ማእሰርቲ ተጠቃዮ ፈትለኽ ኢሉ ክወጽእ እዩ። ኣብ ጉድጓድ ተጠቃዮ resurrection power። እዚ ቃል እዚ ቃል እግዚኣብሔር እዩ፣ ኣይዕጾን እዩ። ሃሌሉያ። ክንወርሳ ኢና። The next generation መንግስቲ ምንም ክገብሮም ዘይከኣለ፣ ሰባት ምንም ክገብሮም ዘይከኣለ፣ ሓይሊ ስልጣናት ናይ ጸልማት ሓይሊ ኣእምሮም ዘርስሕዎ፣ ኣእምሮም ዘበላሽዎ፣ the next generation። እዚ ቃል እዚ ምስ መጸ ግና ህይወቶም ክልወጥ እዩ። ከማን ነዚ ጎይታ ዘቕርብ ሃገር። ኢየሱስ ጎይታ እዩ። ኢየሱስ ጎይታ እዩ። ይሰርሕ እዩ። ህያው እዩ። ህያው እዩ። ኢየሱስ ጎይታ እዩ። ሎማዓንቲ ኣሕዋተይ፣ I want you to understand፣ ቀሊል ዝኾነ፣ ስቕ ኢሉ ተራ ዝኾነ፣ ከምቲ ካልኦት ዘይኮነሲ፣ ህይወት ዘለዎ፣ ሃሌሉያ፣ ሓይሊ ዘለዎ፣ ጸላኢ ዘይፈትዎ ናይ እግዚኣብሔር ቃል። It means as if God himself is here. እንድሕር ኣሚንናዮ፣ እቲ እግዚኣብሔር ዝብሎ ቃል እዩ ዝገብር እዩ። ሃሌሉያ። ስለዚ እግዚኣብሔር ቃል፣ what we need፣ ኣነ ንስኻትኩም እዚ ሎማዓንቲ ዘድልየና ምርዳእ እዩ፣ ምፍላጥ እዩ። እግዚኣብሔር ምግላጽ ክበና። ኢየሱስ ጎይታ እዩ። ስሙ ይባረክ። ሓደ ታሪክ ሰማዕኩ፣ ይገርም፣ ሓቂ ድማ እዩ። ምክንያቱም ሓደ ብጣዕሚ መጽሓፍ ቅዱስ ዝፈቱ ክርስትያን ዝኾነ፣ ኣማኒ ዝኾነ ካፕተን ናይ መርከብ እዩ። ሕጂ ኣብ ባሕሪ ከለዉ እታ መርከብ ትቃጸል። ተቓጸለት፣ ከም ሕጊ ካፕቴን ንኹሉ ሰብ ኣሳጊሩ፣ ንኹሉ ሰብ ኣውፂኡ እዩ ዝወፅእ። Most of the time ድማ፣ ያው፣ most of the captains እንድሕር ደኣኒ መርከብ ተቓጺላ፣ they die with it. That's ፈሪሞም ዝኣትዎ እዩ። ስለዚ ምስ ተቓጸለት ንኹሎም ሰባት ኣፋንዩ፣ ደሓረይ ንሱ ድማ ያው ዕድል ረኺቡ ወፂኡ ማለት እዩ በቲ ሓዊ። ምስ ወፀ ግን መጽሓፍ ቅዱሱ ረሲዑ። He cannot allow himself to leave his Bible there. ሰባት ግደፍ እንዳበልዎ፣ ተቓጸለ፣ እንዳተቓጸለ ሓላል እንዳለ፣ he just went in. ምስ ኣተወ፣ እታ መጽሓፍ ቅዱስ ከውፅኣ ኣብቲ ዘለቶ ክኸይድ ከሎ፣ እታ መጽሓፍ ቅዱስ just as if nothing has happened። ነቲ ኩሉ ሓዊ ጼራስ፣ እቲ መጽሓፍ ቅዱስ ኩሉ እንዳተቓጸለ found it። ንሱ ድማ ጨና ናይ ሓዊ ዘይብሉ፣ በቲ ሓዊ ገይሩ መጽሓፍ ቅዱስ ሒዙ ወፂኡ። It's true፣ ኣሕዋተይ። እዚ ቃል እዚ ብሓዊ፣ እዚ ቃል እዚ ካብ ጉድጓድ፣ እዚ ቃል እዚ ካብ ጎቦ፣ እዚ ቃል እዚ ዘርኢ ተኣምራት እዩ። The seed of heaven። ንህይወትና፣ ገለገሌና ሰባት ካልእ ነገር ኣይኮነን ሒዝና ወፂና። ገለገሌኹም ሰባት ኣብ ህይወትኩም ውሽጢ ዝተቐበልኩሞ፣ there is nothing but a seed. A seed. I don't know ንስኻትኩም ከመይ ከም ዝኾንኩም። I'm sure ገና ኣብዚ ሕጂ ዘለኹሞ ኩነታት ከይመጻኹም ከለኹም፣ እዚ ነገር እዚ ከይተገልጸ ከሎ፣ ግን ኣብ ህይወትኩም ውሽጢ ኣብዚ እዋን እዚ፣ even ናብ ዓለም ከይትኸዱ፣ ካልእ ነገር ከይትገብሩ፣ ከምቶም ካልኦት ሰባት ሓደ ሓደ ነገር ሒዝኩም ሲ፣ ካብኡ ናብኡ ንኸይትጠፍኡ ሒዙን ዓቒሩን ኮፍ ዘበለኩም ነገር እንተ ደኣ ኣሎ ኮይኑ፣ እቲ ብገንኡ ዝሰማዕኩሞ ቃል፣ ዘርኢ ናይ እግዚኣብሔር። ኣብርሃም እኮኒ ሓደ ቃል እዩ ሰሚዑ። እቲ ቃል ድማ እንታይ ነይሩ? ክባርኸካ እየ። ዋው! ገለገሌኹም ሰባት፣ either today I'm going to deposit a seed that is going to take you to another level, or I'm going to brush, I'm going to dig out, I'm going to get it alive. እቲ ብቁልዕነትኩም ኣብ ውሽጥኹም ዝተቐመጠ ናይ እግዚኣብሔር ሓሳብ፣ ናይ እግዚኣብሔር ቃል። Some of you are the carrier of the seed. Within that seed, there is so much power. It contains. Some of you have got something within the inside of you. ንዓለም ዝተርፍ ነገር። እዛ ማሕበር እዚኣ፣ there is a seed, there is a prophetic word, there is ኣባኻትኩም እግዚኣብሔር ዘቐመጦ ነገር ኣሎ እዩ። ጽባሕ ንግሆ ዝግለጽ፣ ሰባት ካብዚ ክለዓሉ እዮም። ጎቦታት ሓሊፎም ዝኸዱ፣ ባሕሪ ዝሳገሩ፣ ናይ እግዚኣብሔር ኣምላኽ ክብሪ ዝገልጹ፣ እግዚኣብሔር ብዓቢ ነገር ዝጥቀመሎም ሰባት፣ እዚ ኣይኮነ ፍጻሜኦም፣ ካብዚ ንላዕሊ እግዚኣብሔር ገብር እዩ። ዘይትርእይዎ ነገር ግና ዝተዳለወ ነገር within that prophetic word እግዚኣብሔር ኣባኻትኩም ዘቐመጡ ነገር ኣሎ እዩ። ገለገሌኹም ሰባት you are going to be እግዚኣብሔር ኣምላኽ ዘዳለወ ነገራት ኣሎ እዩ። ኣብርሃም ኢሎ no whatsoever ወላ ሓንቲ ካልእ ነገር ዝረኸቦ ነገር የለን እዩ። ግን ሓደ ቃል ይረኺቡ፣ ናብ ዘርእየካ ምድሪ ኪድ። እንታይ ሒዙ ወፂኡ? ቃል። እዚ ቃል እዚ ድማ ኣሕዋተይ በረኻ ደሳገር እዩ። እዚ ቃል እዚ ኣብርሃም እንታይ ኣለካ? ቃል እዩ ዘለኒ። ኣብ በረኻ ማንም ኣብ ዘይብሉ ኣብ ምድረ በዳ ጣዖት እንዳምለኩ ከለኹ እዚ ካብ ሰማይ እግዚኣብሔር መፂኡ መልኣኽ ሰዲዱ። He gave me a word። ውሕስነተይ እዚ ቃል እዚ እዩ። ፊውቸረይ እዚ ቃል እዚ እዩ። መንነተይ እዚ ቃል እዚ እዩ። እቲ ኣምላኽ ዝበሎ ነገር ኣብ ህይወተይ ውሽጢ ክፍፀም እዩ። ሎማዓንቲ እግዚኣብሔር ዝተዛረቦ ቃል ኣሎ እዩ። ሃሌሉያ። እዚ ቃል እዚ ኣብ ህይወትካ ውሽጢ ህያው ክኸውን እዩ። እግዚኣብሔር ክፍፅሞ እዩ። እግዚኣብሔር ክገብሮ እዩ። ሃሌሉያ። ማንም ሰብ ሓዊ ኣየቃፅሎን እዩ። ዘመን ኣይሓልፎን እዩ። ኣጋንንቲ ኣይስዕርዎን እዮም። ሃሌሉያ። ጎቦታት ኣይፈርሶን እዩ። ባሕሪ ኣየስጥሞን እዩ። እቲ ኣምላኽ ዝበሎ ከም ቃሉ ክኸውን እዩ። ህይወትካ ዝልውጥ ናይ እግዚኣብሔር ሓሳብ ሎማዓንቲ ኣብ ውሽጥካ ኣሎ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ማርያም እኮ ኣሕዋተይ፣ she only had a word። ገብርኤል ጠራ። ኣምላኽ ቀዳማይ ነገር ኣብ ገነት ንማርያም እንታይ ኢልዋ? ኣብ እግዚኣብሔር ቃል ተዛሪቡ፣ ዘርኢ እታ ሰበይቲ ርእስኻ ክጭፍለቕ እዩ። It was a word። ክንደይ ዓመት ገይሩ መስለኩም? ካብቲ ግዜ እግዚኣብሔር ተዛረበሉ ናብ ማርያም ዘመናት እዩ። It's been years። እግዚኣብሔር ግን ኣብኡ ተዛረበ። ናይ ገለ ይኹን ቃል እኮ ገና ኣዕፅምትኩም ከይተገጣጠመ እግዚኣብሔር ኣምላኽ ስለ ማንነትኩም፣ ስለ ህይወትኩምን ስለ ፍጻሜኹምን እግዚኣብሔር ተዛሪቡ ኣሎ እዩ። There is a prophetic word that is just laid there, deposit there። ንስኻ ከም ትመጽእ ፈሊጡ ሲ ንዓኻ ዝኸውን እግዚኣብሔር ዘቐመጦ ቃል ኣሎ፣ ትንቢታዊ። ገና ኣዕፅምትኻ ከይተለጋገበ፣ ኣዴኻ ከይፈለጠትካ፣ ማንነትካ ከይተፋለጠ፣ ከይተሓሰብካ ፈለጥኩኻ። The word say, "I have determined you. I sanctified you. I called you." ጸዊዐካ እየ። እንታይ ክትገብር? ክትብቁስ፣ ከተፍርስ፣ ክትነቅል፣ ክትተክል፣ ክተጽንዕ። ኣብ ኣፍካ እንታይ ኣቐመጥኩ? ቃል ኣቐመጥኩ። We need the revelation of the word. ሃሌሉያ። ለውጢ ክመጽእ እዩ ሎማዓንቲ፣ እዚ ዓመት እዚ ለውጢ ክመጽእ እዩ። እዚ ቃል ከም ዘለዎ ክንኣምን ኢና። If God ኣብዚ ቃል እዚ ተዛሪብዎ፣ ንሕና ኣመንናዮ፣ ከምኡ ድማ ኮነ። ነቲ ጎንኹም ዘሎ ኮነ በሎ፣ ክኸውን እዩ። ኣሚነዮ ኣለኹ። እግዚኣብሔር እዚ ዓመት እዚ ዘዳለወለይ ነገር ኣሎ እዩ። እግዚኣብሔር ብቓሉ እሙን እዩ። እግዚኣብሔር ብቓሉ እሙን እዩ። ኢየሱስ ጎይታ እዩ። ሃሌሉያ። ዋው። ዓይና ንዓኻትኩም ዘድልየና እዚ ቃል እዚ እዩ። ማርያም እንታይ ኢላቶ ሲ ከመይ ኢሉ ይኸውን ኢላቶ። ገብርኤል እንታይ ኢሉ? "I've got a word." ካብ ሰማይ ተላኢኸ መፅየ ዘለኹ። I want to deposit it into you. It's up to you. ትቕበልዮን ከይትቕበልዮን። ሎማዓንቲ ኣሕዋተይ ዲፖዚት ክገብሮ ዝደልየ እግዚኣብሔር ኣሎ እዩ። ተኣምራት ክፍጸም እዩ። ሃሌሉያ። ኣብ ውሽጥኹም ክቕበር እዩ። ሃሌሉያ። ክንደይ ሎማዓንቲ ቃል እግዚኣብሔር ክትቀበሉ ተዳልዮም ዘለኹም? I'm ready to receive the prophetic, the only ዘይጽምልው፣ ዘይሕሱ፣ ዘይናወጽ፣ ዘለዓለማዊ ዝኾነ፣ ሰማያዊ ዝኾነ ናይ እግዚኣብሔር ዘርኢ። በዚ ዘርኢ እዚ ኢኹም እንታይ ዝለና? በዚ ዘርኢ እዚ ኢኹም፣ በዚ ቃል እዚ ኢኹም ዝደሓንኩም። ዋው። ሽዑ እንታይ ኢላ ማርያም መስለኩም? ከም ቃልካ ይኹነለይ ምስ በለት ግን the whole thing was changed። እዛ ሰብ እዚኣ እኮ ሓደ ሓደ ሰባት እኮ ኣብዚ ነይረ፣ እቲ ነይረ፣ እዚ በሊዐ፣ ሰትየ፣ ተቢለ፣ ተመሪዐ፣ ቆልዓ ወሊደ፣ ካብኡ ንላዕሊ እዩ እግዚኣብሔር ኣምላኽ። God has got a bigger picture. You just are just content. ኣብዚ ነይረ፣ ኣብቲ ነይረ፣ እዚኣ ገይረ፣ ከምዚኣ ኮይነ፣ በሊዐ፣ ሰትየ፣ ክመውት እየ። ካብኡ ንላዕሊ ግን እግዚኣብሔር ክገብር እዩ። ሃሌሉያ። ዝዓበየ ነገር ኣለዎ እግዚኣብሔር ኣምላኽ። ኣብ ውሽጥኻ፣ ኣብ ማህፀንካ እግዚኣብሔር ከቐምጦ እዩ። And you're gonna go beyond the limitation. ይትረፍ ብዒንትኻ ንስኻ ዘይረኣኻዮ ነገር፣ ግና ካብ ዘርእኻ ዝወፀ ነገራሲ ጎቦታት ዝሓልፍ ነገር። ሰይጣን ጠጠው ከብሎ ዘይክእል ልዕሊ measure of a person፣ ካብ ሰብ ቁፅሪ ንላዕሊ እግዚኣብሔር ኣምላኽ ክገብር እዩ። Yes, come on፣ ነዚ ጎይታ ዝኸብርና ሃበና። ኢየሱስ ጎይታ እዩ። ልዕሊ ዓቕሚ ሰብ። እዚ ተኣምራታዊ ዝኾነ ቃል እግዚኣብሔር ኣምላኽ። ሃሌሉያ። እግዚኣብሔር ዝገብሮ ነገር ጥራ ኣሎ ኮይኑ እዚ ልክዕ ምስ ተቐበለቶ ነቲ ቃል ግን እንታይ ኾነ መስለኩም? ናታ ነገር ተለዊጡ። ናይ ማርያም ነገር ንሳ ዝመሰላ ዮሴፍ ተሓጽየ፣ ድሓረይ ተመርዕየ፣ ቆልዓ ወሊደ፣ ከምዚ ኮይነ፣ ድሕሪኡ ኸ ተበልኩምሲ፣ ድሕሪኡ ድማ ገዛ ክገብር እየ። ድሕሪኡ ኸኒ ደቀይ ከመርዖ እየ። ድሕሪኡ ኸኒ ክኣርግ እየ። ድሕሪኡ ኸኒ ምናልባት ከዓኒ ሰሜስተር ዕረፍቲ ከኣ ጥሮታና ዘጠራቕምናዮ ገንዘብ ድማ ድሕሪኡ ኸኒ ድሕሪኡ ሰብ ከዓ ክበፅሓ ዘይደሊ ነገር ተላላ ኮይና ክብላ ዘይደሊ ነገር ተላላ ንሰብሲ ደሓር እንታይ ክትገብር ኢኻ ትብሉሲ ሊስት ኩሉሲ ኣወድኦ። ደሓር ከኒ ደሓር ዋ ደሓርስ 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 you don't want to spit it out. You don't want to know about it. ደሓር ደኣ እሞ ትመውት። ደሓር ከኒ እግዚኣብሔር ግን ኣሕዋተይ it's a bigger picture. ካብዚ በሊዐን ሰትየን ተኸዲነን እዝን ገይረን ካብኡ ዝለዓለ ሰማያዊ ዝኾነ ኔሽን ዝልውጥ ንዘለኣለም ዝነብር ምስ ሓሳብ እግዚኣብሔር ኣምላኽ ዝገጣጠም part of the kingdom of God, part of redemption ዝዓበየ ነገር። ዋው ሕጎስ ሎማዓንቲ ሕጎስ ኣሕዋተይ። እግዚኣብሔር ኣብዚ ነገር ስለ ነዚ ነገር ስለ ዝጸውዐኒ ኣብዚ ነገር ተኻፋላይ። ገለገሊኦም ሰባት you are a businessman, you know how to count money. It's okay. ጸገም የለን። Count as much as you want. But I'm so thankful ንእግዚኣብሔር ኣምላኽ የመስግኖ። ምክንያቱ we are part of the kingdom. You know? ካብ ድቕድቕ ጸልማት ናብ ዘገርም ብርሃን ነሳግር። ካብ ጥፍኣት ካብ ሞት ናብ ህይወት። ነዚ ኢና ተጸዊዕና። ነዚ እዩ እግዚኣብሔር ኣምላኽ ደው ኣቢሉና። ኢየሱስ ጎይታ እዩ። እቲ ካልኣይ እግዚኣብሔር ክገልጾ ዝደሊ ነገር ኣብዚ ኣብ ህይወትና ውሽጢ ኣብዚ መወዳእታ ዘመን እዚ ባዕሉ ኢየሱስ ክርስቶስ እዩ። ንዓመታት ተሰቢኹ፣ ንዓመታት ሰሚዕናዮ ኢና። ግን there is something ዘይረኣናዮ ጎኑ ዘይንፈልጦ ወይ ድማ ብሃይማኖት ብጉልባብ ኣብ ልዕልና ተጎልቢብና እቲ ሚስጥር ኣሰይ እንዳበልና በቃስ ተሳሊምና ናይ ምኻድ ዘይኮነሲ ኢየሱስ ክርስቶስ ኣብ ህይወትና ውሽጢ ክግለጽ። ኣብዚ መወዳእታ ናተይ ዕላማ ድማ እዚ እዩ። That message changed everything about me. Just the word of Jesus. ታንዛንያ ከገልግል ምስ ከድኩ ኣብ ደሬሰላም ክሩሴድ እዩ ነይሩ። ምናልባት ነጊረኩም ክኸውን ይኽእል ዝሓለፈ ግዜ። እታ ከተማ ምስ ኣተኹ ሽመይ ተለጢፉ ሪኦ። ሓደ ሓደ ግዜ ድማ ዘፍርሕ እዩ። ምክንያቱ people can give you something you're not. ዝፍውስ ኢየሱስ እዩ። Can I put my name there? ከምኡ ስለ ተለማመዱ Reverend Desta Harega, mighty man of God. ኣሕዋተይ let's take out mighty man of God. እንታይ ደኣኒ a servant of God. Mighty ኣምላኽ ጥራይ። And how do we take the credit without understanding? ንሕና ሲ ናይቲ ዓቢ ኣምላኽ ኣገልገልቲ እምበር ዓበይቲ ኣይኮነን። ዓቢ እግዚኣብሔር ጥራይ። ዝዓቢ እግዚኣብሔር ጥራይ። Only that name ንገዛእ ርእሱ የፍርሓካ እዩ። ትጽቢት ናይ ሰባት come and see signs and wonders. Wow. ሕጂ of course ናይቲ ሰብ ትጽቢት ሓፍ ከብሎ ሓደ ሓደ ነገር ክገብሩ ኣለዎም። ንዓይ ግና ኣብ ሆቴል ምስ ኣተኹ what can I do? What is I'm going to do? ጎይታ ርድኣኒ። ዝኣተዉ ምስ ተንበርከኹ ስጋዕ ዝመጽእ you know ተሓጺረ ሽዑ ሬዲ ኮይነ ክራባታ ገይረ ብልዒ ተረኣየንን። I'm on my God, what am I gonna do? ንሓራ ውሽጢ ጎይታ ርድኣኒ። መጺኡ ሒዙኒ ይኸይድ። ክሩሴድ ክኸይድ ከለኹ you know how እቲ ሙዚቃ፣ እቲ ሳዕስዒት፣ እቲ ኤክስፐክቴሽን ኣብ ማእከል ዳሬሰላም ክሩሴድ እዩ you know and there and ምስ መጻኹ ኣብቲ መድረኽ ጠጠው ምስ በልኩ I just had only one prayer. God help me. ንሓር ጎይታ እንታይ ኢሉኒ? You don't have to worry. Just preach me. ኣሜን። ኣሜን። ኣነ ተኣምራት ክገብር እየ። You don't need anything. ናይ 30 ደቂቃ ስብከት። I preach about Jesus. If he has done it then, he will do it now. ኣሜን። ሽዑ ዝገበረ ኣምላኽ ሕጂ እውን ይገብር እዩ። ኣሜን። I preach to them the best way I know. I reveal the love of Jesus the best way I know. መጀመርያ ሽዑ ያው ክሩሴድ ስለ ዝኾነ ጎይታ ዝቕበሉ ክብል ከለኹ by hundreds እዮም መፂኦም። That was easy. ጎይታ ይባረክ። ሕጂ ግና ሕሙማት ክፅልየኩም ዝሓመምኩ ንቕድሚት ክብሉ ከለኹ ድማ they were running. They misunderstood me. I say people who are sick. ነቲ ተርጓማይ everybody is sick, just pray for them. ምግላፅ ዘድልየ ኣይኮነን። ዕውር ተበልካ there are hundreds. ፀማም ተበልካ there are hundreds. You don't need a revelation for that. You just preach Jesus. ዝፍውስ ኣምላኽ። ኣሜን። And እቲ ዘለኒ ፍልጠት ብዛዕባ ሕማም ወይ እዚ ዘሎ ግን I have to pray in the name of Jesus the best way I know. ካብ ፀጉሪ ርእሶም ስጋዕ ከብዲ እግሮም I just name it everything, everything. ሕማም ዝበሃል ዘበለ ኩሉ ዘሎ፣ እዚ ዝበሃል ዘበለ ኩሉ I know. I say, come on, get out of their life, hit the road. I command you to go in the name of Jesus. I was calling every sickness. ኩሉ sickness ተወዲኡ፣ ኩሉ I shoot everything. Now there is nothing left. ስለዚ ዝተፈወስኩም ሰባት ሕጂ ምስክርነት ደሊ ኣለኹ ኢለ there was people here and pastors there ናይ ዝገብሩ ሓቲቶም ምስክርነቶም ንቕድሚት ኣብ መድረክ ክመፁ ኣብ ቪድዮ ኣለኒ። ሓንቲ ናይ መጀመርያ ቆልዓ ዝመፀት ጓል 6 ዓመት እያ፣ ኣዲኣ ሒዛታ መፅያ። እቲ ምስክርነት ድማ I mean, it was astonishing. ኣሕዋተይ፣ if he has done it then, he can do it today. ኣሜን። ኢየሱስ ክርስቶስ ኣብ ቅድሜና ይገለጽ። ኣሜን። እቲ መጋረጃ ምስ ተቐንጠጠ ንኢየሱስ ክርስቶስ ብኽቡር ክንሪኦ ኢና። ንኢየሱስ ምስ ረኣናዮ ድማ እቲ መጋረጃ እንታይ ክኸውን እዩ? ክቕንጠጥ እዩ። ሕጂ እታ ኣደ እንታይ ትብል? This child፣ ተርጓማይ ዝነገረኒ፣ the child is born blind. On the crusade ground, for the first time, her eyes was open. She can see now. Is that really? ኣሜን። Yes. Yes, ኣሜን። Wow. You don't understand. ጎይታ ክግለጽ ከሎ ክገብሮ ዝኽእል ነገራት። ኣሜን። ሎማዓንቲ ዝቕረፍ ነገራት ይቀራረፍ። ኣሜን። ኢየሱስ ኣብ ማእከልና ይገለጽ። ስርዓትን ተኣምራትን እዚ ፍልስፍና ኣይኮነን። Jesus is just simple. He just, in his simplicity, ጎይታ ኢየሱስ ክርስቶስ ኣብ ማእከልና ይገለጽ። ዳሕራይ ካልኣይቲ ድማ መፅያ ጓል 13 ዓመት totally deaf። እግዚኣብሔር ከዓ እዝና ከፊትዎ። I said, what? እንደገና ድማ ሓንቲ ኣዲኣ ተሸኪማታ ዝመፀት ኣብ ሕቖኣ ብእግራ ክትከይድ፣ እዚ ክልተ እግራ ሲ ፓራላይዝ ዝኾነ፣ ሕጂ ብእግራ ጠጠው ኢላ መፅያ ነው። And I said, what about you? ሕጂ ምስኣ ድማ ኣዲኣ ኣላ፣ ኣብ ሕቖይ ተሸኪመ እየ መፅእ። On the crusade ground ጎይታ ኢየሱስ ፈወሶ። ኣሜን። ከመይ ኢሉ ከም ዝፈወሶም ከማን ኣይረኣኹን። All I hear is a testimony. ኣሕዋተይ፣ ንሕና ኣይኮና ንገብሮ። ዝገብር መን እዩ? ኢየሱስ። ኢየሱስ ክግለጽ ከሎ፣ ኢየሱስ ክረኣይ ከሎ ኣብ ገዛኹም ክቕላዕ እዩ። ኣሜን። ኣብ ቤትኩም መርገምኩም ክቕንጠጥ እዩ። መጋረጃ ክለዓል እዩ። ኣሜን። ኣብ ቤትኩም ህያው ጎይታ ኢየሱስ ክርስቶስ እቲ ዝገብር እዛ ዓመት እዚኣ ክግለጽ እዩ። ኣሜን። Every satanic force, diabolic powers ኣሲርኩም ዘሎ ክቕንጠጥ እዩ። ሓይሊ ጸልማት ክበታተን እዩ። ሕድሳት ክኸውን እዩ። ሃሌሉያ። ንኢየሱስ ምስ ረኣናዮ እዩ ዝብል። ሃሌሉያ። ክንደይ ኢኹም ኢየሱስ ክትርእይዎ ትደልዩ? ኣነ መፅእ ዘለኹ ሎማዓንቲ ኣሕዋተይ is to connect you, not with tradition, not with ሃይማኖት ዘይኮነሲ ባዕሉ ኢየሱስ ክርስቶስ እቲ ዝገብር ናይ ትንሳኤ ሓይሊ ዘለዎ። ኣሜን። It makes a difference when we see it. Let me take you to his history. ጎይታ ኢየሱስ ክርስቶስ ንደቂ መዛሙርቲ እንታይ ኢሎም ንሳገር ኢሎም። ተሳገሩ ዘይኮነሲ ንሳገር። Pastor, there is a calling. to a higher dimension. And you're not alone. Sometimes we may think we are alone, but he says, ንሳ ጋር whatever comes, ንሱ ኣሎ እዩ። ኣሜን። Brothers, የሕዋት፣ ጎይታ ምሳኻትኩም ኣሎ እዩ። ኣሜን። ሓደ ሓደ ነገራት ንበይንኹም ዝመሰለኩም ሰባት ኣለኹም። ከመይ እየ ክገብር፣ እንታይ እየ ክኸውን ዝበልኩም ሰባት ኣለኹም። ግና ጎይታ ኢየሱስ ክርስቶስ ከሳግረካ፣ ከሳግረክ መጽእ ኣሎ። ኣሜን። ተሳገሪ፣ ተሳገር። ናብ ዝዓበየ፣ ናብ ዝቐበረ ነገራት፣ ኣጨኒቑኩም ዘሎ ነገራት ንጎይታ ጭንቀት ኣይኮነን። ተሳገር፣ ንሳገር ኢሉ። It's a great calling. ዝዓበየ ጻውዒት። ምክንያቱ ገና ዘይረኣይዎ ነገራት ኣሎ። ብዝረኣይዎ ይሕጎሱ ኣሎ። ገሊኦም ዝረኣይዎ ነገራት ኦልሬዲ ኣብ ሓደ ምዕራፍ በጺሖም ኣለዉ። ገና፣ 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 ገና እሱ ኦፕኒንግ ቻፕተር እዩ። እሱ መእተዊ ደኣ እምበሪ እቲ ዋና ምዕራፍ ገና ኣይተኸፈተን ኣሎ። ቻፕተር 1 ሕጂ እዩ ዝጅምር። ናይ ህይወትኩም ጅማሬ ሕጂ እዩ። ኢየሱስ ክርስቶስ ምስ ተገልጸ እዩ። ተሳገር፣ ተሳገሪ። ናብ ዝዓበየ፣ ናብ ዝኸበረ ነገር ተሳገሪ። It's going to be a new dimension, a new wave of the Holy Ghost. Yes, a new beginning. ሓድሽ ጅማሬ እግዚኣብሔር ክገብረልካ መጺኡ ኣሎ እዩ። ንሳገር ኢሉ ኣብታ መርከብ ንሱ ነይሩ እዩ። ስለዚ ከም ልማዶም ድማ ጀልብኦም ሒዞም ይኸዱ ነይሮም። ክሳገሩ ከለዉ ግና እንታይ መጺኡ? ዓቢ ማዕበል እዩ ዝብል። ነታ ጀልባ ኣጨነቓ። ምስ ጻውዒት ዝኸይድ እንታይ ኣሎ መስለኩም? ዓቢ ጻውዒት፣ ዓቢ ማዕበል። ማዕበል፣ ፈተና፣ ጭንቀት፣ ሓደ ሓደ ነገራት፣ just anxiety, sleeplessness of night. It doesn't show that God is not with you. It shows that God is in you, there is a purpose in your life, and the devil doesn't like it. That's why you are struggling. Now, ጎይታ ግን ምሳኻ ከም ዘሎ፣ እቲ ዝተዋህበካ ጻውዒት፣ እቲ ኣባኻ ዘሎ ናይ እግዚኣብሔር ሓሳብ፣ ዲያብሎስ ስቕ ኢሉ ክሪኦ ዝደሊ ኣይኮነን። ምክንያቱም ኣብ ፍጻሜ ንኸይትበጽሕ he will do everything. መን እዩ ተሳገሩ ዝበለ? መን እዩ ንሳገር ዝበለ? ኣሕዋተይ፣ ጎቦታት ዘሳግረኩም ኣምላኽ ኣብ ምገድ ተልዩ። ማዕበል ዘሳገረኩም፣ ጉድጓድ ዘሳገረኩም ኣምላኽ፣ ሽዑ ተዘይረዳእኩም ምሳኻትኩም ነይሩ። እቲ ዝፈንደአ ቦምብ ዘይቀተለኩም፣ it's because God was there. ባሕሪ ዘየስጠምካ እግዚኣብሔር ኣምላኽ ምሳኻ ስለ ዝነበረ እዩ። ሞት መጺኡ ነይሩ ንስኻ ዘይትፈልጦ፣ ክቐትለካ ኢሉ መርዚ ዝተገብረ ነይሩ። You probably eaten it፣ ዘይተረዳእካ ነገር፣ ግን ኣነ ዕላማ ስለ ዘለዎ፣ ኣብ ውሽጥኻ ዝተቐብረ ሰማያዊ ዝኾነ ዘርኢ ስለ ዘሎ፣ እግዚኣብሔር ንዕኡ ክብል ሓልዩካ። ብህይወት ዘለኻ is because of the purpose ኣብ ህይወትካ ስለ ዘሎ እዩ። ሃሌሉያ! እዚ ኣምላኽ እዚ፣ ሃሌሉያ፣ ኣይሓድገካን እዩ። ኣሕሊፉ ንሞት ኣይህበካን እዩ። ኣባኻ ዝፍጸም ነገር ኣሎ እዩ፣ ዝኸውን ነገር ኣሎ እዩ። This is not the end. ገና ዘይረኣኻዮ ነገር ኣሎ እዩ፣ ዘይጠዓምካዮ ነገር ኣሎ እዩ፣ ዘይዳህሰስካዮ ነገር ኣሎ እዩ። ኣብዛ ምድሪ እዚኣ ዝፍጸም ነገር ኣሎ እዩ። Wow, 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 wow. I'm not about to preach. I have not yet preached it yet. Something is coming in here. ክንቆራርጽ ኢና ሎማዓንቲ ሰይጣን፣ ክንበታትነ ናይ ጸልማት ሓሳብ ይወጽእ ዘሎ። Something great is gonna happen. ኣብ ውሽጢ ይስምዓኒ ኣሎ፣ ሎማዓንቲ ዝቆራርጽ ነገር ኣሎ እዩ። Come on, ነዚ ጎይታ ዝነበረ ኢየሱስ ጎይታ እዩ። ተሳገር በቃ። ተሳገሪ። እቲ ማዕበል፣ እቲ ፈተና doesn't show that you failed. ኣምላኽ ምሳኻ ከም ዘሎ ኣይኮነን። It shows that it's a great፣ ኣብ ልዕለኻ ዓቢ ዕላማ ከም ዘሎ፣ ዓቢ ሓሳብ እግዚኣብሔር ከም ዘሎ፣ ጸላኢ ከም ዘይፈተዎ፣ እቲ ትረኽቦ ድማ ዓወት ስቕ ኢሉ ብጥርሑ ዝመጽእ ከም ዘይኮነ። You gotta pay a price. ሃሌሉያ! ዓቢ ማዕበል ኣጨነቖም ይብል። ግን መን ኣሎ ምሰኩም ኣብቲ ውሽጢ ድማ? መን ኣሎ ኣብቲ ውሽጢ? ዓቢ ኣምላኽ ኣሎ። ዓቢ ጻውዒት፣ ዓቢ ማዕበል፣ ዓቢ ድማ ኣምላኽ። Doesn't matter። ማዕበል ከም ድላይ ይምጻእ፣ ጸልማት ከም ድላይ ይጸልመት፣ ሽግር ከም ድላይ ይፈራረቕ፣ whatever it happens፣ ግን I've got a great God። ዓቢ ኣምላኽ ኣለኒ። ሃሌሉያ! Come on። ነዚ ጎይታ ዘኽብር ሃሌሉያ! ሃሌሉያ! Yes! ኢየሱስ ጎይታ እዩ። ኢየሱስ ጎይታ እዩ። He is God in the corner. He is God on the platform. He is God yesterday, today, and forever. እቲ ዝበሎ ቃል ዝፍጽም ኣምላኽ እዩ። ኣብ ልዕሌኺ ዝተዘረበ ቃል ክኸውን እዩ። ኣምላኽ ኣይሓድገካን ኣይጥልቀካን። ኢኹም። እቲ ኣረጊት እቲ ብሉይ ሓሊፉ እዩ። ሕጂ ግና ጎይታ ኢየሱስ ክርስቶስ ኣብ ቅድሚ ዓይንኻ፣ ኣብ ቅድሜኻ፣ ሃሌሉያ። He's gonna be clear and clear. You're gonna walk in the strength of the anointing, in the power of the Holy Ghost. ብእምነት ክትሳገር ኢኻ። ዓመትካ፣ ዘመንካ መጺኡ። ሃሌሉያ። ሎሚ ከሳግረካ መጺኡ ኣሎ። እዛ ዓመት እዚኣ ነተን ዝመጻ ዘለዋ ዓመት ብትደርሰ ዓቢ፣ ዓቢ፣ ዓቢ ትርጉም ኣለዎ። ሃሌሉያ። You are going to lay a foundation. መሰረት ናይ ፍጻሜኻ ክኸውን እዩ። ዓወት ናይ ህይወትካ ክትከውን እያ። Come on፣ ነዚ ጎይታ እዚ ኣውራ። ኢየሱስ ጎይታ እዩ። ሃሌሉያ፣ ሃሌሉያ። ንሳገር። ዓቢ ኣምላኽ፣ ዓቢ ኣምላኽ ኣለና። ሓደ እንታይ ኢሎም መስለኩም እዞም ሰባት እዚኣቶም? ገና እኮ ናብቲ መልእኽቲ ኣይመጻኹን። ኣብኡ ሓደ ነገር እኮ ኣሎ። ዓቢ ኣምላኽ፣ ዓቢ እንታይ? ኣምላኽ ደቂሱ እዩ። ኣቲ ዘደቀሶ ምኽንያት ኣሎ። ምክንያቱም sometimes, you know, God is there, but he can sleep. ዘደቅሶ ነገር እንታይ መስለኩም? Because you do not understand. You don't have the revelation. You don't know him. ስለዚ እንድሕር ደኣ ዘይፈሊጥና፣ these people, they don't know me. I just better sleep. He was there, but he was not there. ምክንያቱም ዘበራብሮ ነገር እንተ ኣሎ ኮይኑ እምነት እዩ፣ ጸሎት እዩ፣ ኣምልኾ እዩ። ዋላ እኳ ዋላ ሓንቲ ነገር ተዘየሎ ጭንቀት እንዳመጸ ግና ጎይታ ጎይታ እዩ። ስቲል ኣብ ዝፋኑ ኣሎ እዩ። ስቲል ከመስግኖ እዩ። ሃሌሉያ። ቆሲለ ኣለኹ፣ ደምየ ኣለኹ፣ ብማእሰርቲ እየ ዘለኹ። I've got nothing to praise, but God is still God. I'm going to give you all the praise. ሃሌሉያ። ኣበራብርዎ ኮይኑ ሲላስን ጳውሎስን ኣብ ቤት ማእሰርቲ እዮም ዘለዉ። ፍርቂ ለይቲ ምስ ኮነ ኣብ ጥሙይ ከብዶም እንሆ እዚ ኩሉ ነገራት ተበራሪሩ ሲ ኣብ ክንዲ complain, they start to praise God. Some of you are going to start to praise Him, and praise will bring you to victory. You will praise your way to victory. ገለገለኹም ሰባት, you are there because you are in the valley because you're complaining too much. ሎሚ ግና you're gonna get out of the valley. ዝኾነ ይኹን ኢየሱስ ጎይታ እዩ። ዝተባህለ ባል ኢየሱስ ጎይታ እዩ። ዝኾነ ይኹን ኢየሱስ ጎይታ እዩ። እዚ የብለይን ሕጂ እውን ጎይታ እዩ። ሃሌሉያ። እዚ ኣይተፈጠረ ሕጂ እውን ጎይታ እዩ። You will praise your way to the victory. ጸላኢ እንዳረኣየ ጉድጓድካ ማይ ክመልእ እዩ። ዓይኒ እንዳረኣየ ክትባረኽ ኢኻ። ሃሌሉያ። ኣብ ቅድሚ ጸላእትኻ እግዚኣብሔር ኣምላኽ መኣዲ ክሰርዓልካ እዩ። You will praise him. Oh, I feel like praising him in the name of Jesus. There's so much to complain, but I refuse. ምክንያቱ ጎይታ ስቲል ጎይታ እዩ። ኣምላኸይ ይሰርሕ እዩ። ኣምላኸይ እሙን እዩ። ኣምላኸይ ጻድቕ እዩ። ዝዛረበሉ ነገራት የለን እዩ። ሕጂ ግና ይኹን እምበሪ ከመስግኖ እዩ። ሃሌሉያ። እዞም ሰባት እዚኣቶም ግና ዘረብኦም ዕላሎም ካልእ እዩ ነይሩ። ጎይታ ደቂሱ። Until ማዕበል ምስ መጸ ግና፣ ምስ ጨነቖም ግና፣ ስቲል እኮ ክንደይ እኮ ገይረን እዮም፣ ክንደይ እኮ እዮም፣ በዚ ሰሓቦ፣ በዚ ጉተቶ፣ ከም ዝበሃል፣ ሃሜስ ኤቭሪቲንግ ዝግበር ዘበለ ኩሉ ምስ ተሳእነ፣ ዳሕራይ ግን ጎይታ ኢሎም፣ ክንጠፍእ እኮ ደሊና ኣለና፣ ግዲ ዘይብልካን ኢሎሞ። ሎማዓንቲ እቲ ኣብ ቤትኩም ዘሎ የሱስ ክባረኽ። ሃይማኖት ኣሲርዎ ዘሎ ክፍታሕ። Wow. He is going to come out. I have a preaching. I preach it sometimes when I feel like it. The four Jesus. It's so powerful. The four Jesus. The first Jesus is what it ቤተክርስትያን ሎሚ ዘለዋ ተምልኾ፣ ነምልኾ ኢየሱስ ክርስቶስ፣ they are either the dead Jesus፣ ማርያም ሽቶኣን ቅብኣትን፣ ማርያም መግደላዊት ቅብኣታ ሒዛ ሽቶኣን ሒዘን እንታይ ገይሮም መስለኩም? ነቲ ዝሞተ ኢየሱስ ክርስቶስ እንታይ ገይሮም መፅኦም? ስርዓትን ክፍጽሙ። ኣብ ፒፕል ኣብ ቤት ኣምላኽ መፅኡ ከለዉ እንታይ መስለኩም? ስርዓቶም ክፍጽሙ። ነቲ ዝሞተ ኢየሱስ ክርስቶስ እንታይ ክገብሩ? They were there to cry. And I think ድማ ሓደ ካብቲ ንሪኦ ዘሎ ግን እቲ መልኣኽ እንታይ ኢሎም መስለኩም? ንሳተን እንታይ ነዚ እምኒ እዚ መን እዩ ክግልብጦ? They cannot think. በቃ ተወዲኡ እንድዩ፣ የሱስ ሞይቱ እንድዩ። ሕጂ ንዓተን ዘጨንቆ ዘሎ ነቲ እምኒ መን እዩ ዝግልብጦ? ሎማዓንቲ ኣሕዋተይ መልእኽቲ ሒዘልካ መፅያ ኣለኹ። እምንኻ ተገልቢጡ እዩ። ሃሌሉያ። ዘጨንቐካ ነገር እግዚኣብሔር ከጨንቆ እዩ። ኣብ ልዕሌኻ ዝተስአ እግዚኣብሔር ክትስኦ እዩ። Every satanic force ኣብ ማንካ ኩሉ ክከባለል እዩ። እግዚኣብሔር ኣብ ልዕሊ ጸላኢ፣ ኣብ ልዕሊ ዲያብሎስ፣ ኣብ ልዕሊ ጭንቅኻ እግዚኣብሔር ዓወት ክህበካ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ተጨኒቐን ዘለዋ ሲ መን እዩ ነቲ እምኒ ዘንክብ ኣሎ፣ ግን እግዚኣብሔር ሓሊፉ እዩ። ኣጨኒቕካ ዘሎ እዚ ዓመት እዚ ጭንቂ ኣይክኸውንን እዩ። You're gonna stand on the top of your problem. ኣብ ልዕሊ ጭንቅኻ ጠጠው ኢልካ እዚ መዝሙር እዚ ክዝመር ኢኻ። Victory, victory is mine. If I hold my peace and let him fight my battle, he's got the resurrection power. I know. ዓወት ናተይ እዩ። ሃሌሉያ። ኢየሱስ ጎይታ እዩ። Come on፣ ነዚ ጎይታ ዘኽብር ናብሪና። ኢየሱስ ጎይታ እዩ። ኢየሱስ ጎይታ እዩ። ዝሞተ ኣምላኽ ኣይኮና ነምልኽ። ዝደቀሰ ኣምላኽ ኣይኮና ነምልኽ። ዘይሰርሕ ኣምላኽ ኣይኮና ነምልኽ። ንሕና ነምልኾ ኣምላኽ ናይ ትንሳኤ ኣምላኽ እዩ። ካብ ሞት ዝተንስአ ኣምላኽ እዩ። ጸላኢ ክሕዞ ዘይከኣለ ኣምላኽ እዩ። ጸልማት ዘይብግሮ ኣምላኽ እዩ። እቲ ካልኣይ ኣምላኽ ድማ ዝተኣሰረ፣ ሃይማኖት ዝኣሰሮ። ሰባት ኣብ ስርዓት ድሕር ኣለዎ ኮነ ጥፍር ኣቢሉ ኣሲርዎ ዘሎ ኢየሱስ ኩሉ ይደርስ። ኣቤት ጽባቐ ናይ ቤተክርስትያን፣ መብራህቲ ዘሎ ኩሉ ነገር is so wonderful, but he is bound. He can't do nothing. ምክንያቱም እቶም ሰባት they are not in the revelation. ተረዲእዎም ኣይኮነ። ሰብ ተረዲእዎም እኮ ኣብ ሓመኹሽቲ ናብ ሓመድ ኮይኖም፣ ኣብ ቤት ማእሰርቲ ኮይኖም ከምልኽዎ ዝጀመሩ ሰማይ ተኸፊቱ መፅዩ። ኣሕዋተይ፣ ሰማይ ዝኸፍት ኣምልኾ ኣሎ እዩ። ሰማይ ዝኸፍት ምርዳእ ኣሎ እዩ። That's why ጎይታ ናብዚ ምርዳእ እዚ፣ ናብዚ ርድእነት መፂና ሲ እነምልኾ ዘለና ኣምላኽ ህያው እዩ። ስለዚ ዝተኣስረ የሱስ፣ ሃይማኖት ዝኣሰሮ፣ ስርዓት ዝኣሰሮ የሱስ ክርስቶስ ክገብር እንዳደለየ is bound. The third Jesus is ዝለመሰ። በቃ ዘረባና ዘልመሱ፣ ስብከትና ዘልመሱ፣ ኣረኣእያና ዘልመሱ። He is absolutely ሎምስ ኣብታ the beautiful gate እዩ ዝብል። ትግርኛ እንታይ ዝብላ? እታ ጽብቕቲ ኣፍ ደገ። ኣብኣ ሲ ዝለመሰ ሰብ ነይሩ። ዓመታት። Not until people of revelation፣ ንየሱስ ዝጠዓሙ ሰባት፣ ዝፈልጡ ሰባት። ቤተክርስትያን ድማ ለሚሳ እያ ዘላ። ሎሚ ግና ኣሕዋተይ ንየሱስ ዝፈልጡ ሰባት፣ ብኽብሩ ዝረኣይዎ ሰባት እንደገና ምሕዳስ ክኸውን እዩ። ኣሜን። But the four Jesus is እንታይ ዝኾነ? ዝተንስአ ኢየሱስ። ህያው ዝኾነ ኢየሱስ። ኣነ ንስኻትኩምን እነምልኾ ኢየሱስ ክርስቶስ ህያው እዩ። ዝሰርሕ ኣምላኽ እዩ። ኢየሱስ ጎይታ እዩ። ምስ ረኣናዮ እንታይ ክንከውን ኢና? ክንልወጥ ኢና። ምስ ተገለጸልና መጋረጃና እስቲ ከምዚ ግበሩ። የዒንትኻ ይከፈት፣ ልብኻ ይከፈት፣ ኣእምሮኻ ይከፈት። ምስ ረኣናዮ ካብ ክብሪ ናብ ክብሪ። እዚ መልእኽቲ እዚ ሒዘ መፂአ ዘለኹ ነዛ ማሕበር እዚኣ ኣብ ሓደ ክብሪ በፂሕኩም ኣለኹ፣ ግና ተወሳኻይ ክብሪ ድማ ኣሎ። ዋው ክትብሉ ከለኹም ድማ another glory። ዋው ክበሃል ከሎ another glory። እግዚኣብሔር ካብ ክብሪ ናብ ክብሪ። እዚ ዓመት እዚ ካብ ክብሪ ናብ ክብሪ፣ ካብ ክብሪ ናብ ክብሪ፣ ካብ ክብሪ ናብ ክብሪ፣ ካብ ክብሪ ናብ ክብሪ፣ ካብ ክብሪ ናብ ክብሪ እግዚኣብሔር ከሳግረካ መፂኡ ኣሎ። ኣሜን። ኣብዚ መወዳእታ ዘመን እግዚኣብሔር ክገልጾ ዝደሊ ብቃሉ ገይሩ ናብ ክብሪ ከእትወና፣ ብክርስቶስ ገይሩ ናብ ወዱ ምምሳል ምስ ረኣናዮሲ ናብ ምስሊ ኣርኣዩ እንታይ ክንኮና? ክንልወጥ ኢና። ክንደይ እዮም ክትልወጡ ትደልዩ ሰባት? I need a change። ነቲ ጎንኩም ዘሎ ኣይትሓዘን፣ ኣነ ለውጢ ይደሊ ኣለኹ። This is my night። Too much of ስርዓትን ሃይማኖትን ተፈላለየ እዝን እዝን። ሎሚ ግና ክልወጥ ደሊ ኣለኹ። ናብ ዕጫይ ክኣቱ ይደሊ ኣለኹ። ናብቲ ዝተኸፈተለ ኣብ ደገ ክኣቱ ይደሊ ኣለኹ። This is the end። መወዳእታ ይብሎ። ኣነ ወሲነ ኣለኹ፣ ኣይትሓዘኒ። If I have to, I'm gonna step all over you, but make a room for me. I'm about to go። ትንቢት መፂለይ ኣሎ እዩ። ኢየሱስ ጎይታ እዩ። ቃል መፂለይ ኣሎ እዩ። ጎይታ መፂለይ ኣሎ እዩ። ኢየሱስ ጎይታ እዩ። ምስ ረኣናዮ እንታይ ክንከውን ኢና? ክንልወጥ ኢና። ሎሚ መልእኽተይ ንዓኻትኩም እዚ እዩ። ምስ ረኣናዮ ክንልወጥ። ናይ መወዳእታ ሓንቲ ቃል ሂበ ድሕሪኡ ክንጽሊ ኢና። And it's a vital word because ንየሱስ ምርኣይ ማዕረ ክንደይ ኣገዳሲ ምዃኑ። ሃይማኖትን ኢየሱስን ይፈላለዩ። ስርዓትን ኢየሱስን it's two different things። ሃይማኖተኛታት፣ ስርዓት ዘለዎም፣ ቅዱሳት ዝመስሉ፣ ቅዱስ ልብሲ ለቢሶም፣ ኣብ ኣደባባይ፣ ኣብ ኣጸድ ቤተ መቕደስ ኩርናዕ፣ ኣብ ገዛእ ርእሶም ኩርናዖም ሒዞም ቃል ኣምላኽ ዝሰብኩ ሰባት፣ ከምኣቶም ድማ የሱስ ክርስቶስ ኩርናዕ ሒዙ ዝሰብኽ ዘሎ። ግና እንታይ ብሲ ንሓድሕዶም እንታይ ገበሩ? ተመያየጡ፣ ዓጽዮም ማዕጾሲ፣ እዚ የሱስ እዚሲ ኩሉ ሰብ ይስዕቦ ኣሎ እሞ እንታይ ንግበር? ፕሪቸርስ፣ ሰበኽቲ እዮም። ቃል ኣምላኽ ዝፈልጡ ሰባት እዮም። ሃይማኖተኛታት ሰባት እዮም። ሰባት ኣልዒሎም ዝሪኦም ሰባት እዮም። ገዛ ዓጽዮም ግን እንታይ እዮም ኢሎም ንሓድሕዶም? ሰባት ኩሎም ስዕብዎ ኣለዉ። It means እንታይ ይመስለኩም? We are losing. It means, you know, ንኸስር ኣለና። And they start to think, wow፣ ክጎድለና እዩ። ከምዚ እንድሕር ቀጺሉ፣ we lose everything። ስለዚ እንታይ ክንገብሮ ኣለና? ከነጥፍኦ ኣለና። እዚ ክመያየጡ ከለዉ ድማ ኣዝዩ ከቢድ ዝኾነ ክፍታሕ ዘይክእል መፈንጠራ ሰሪሖም። እንታይ ኢሎምሲ? ዮሃንስ 8ይ ምዕራፍ እዩ እዚ ታሪክ ዘሎ። እንታይ ኢሎምሲ? እምበኣር ኢሎም፣ ወይ ብሕጊ ሙሴ ወይ ድማ ብሕጊ ሮማውያን ጌርና ንጥለፎ። ንእስራኤላውያን ድማ ሕጊ ሙሴ is vital, it's their passion። ሕጊ ሮማውያን ግና it's a governmental issue። ፈትዮም ከይፈተው እንታይ ክገብርዎ ኣለዎም? ክእዘዙ ኣለዎም። ምኽንያቱ ሮማውያን ስለ ዝገዝኡ ዝነበሩ። ብሕጊ ሮማውያን፣ ሮማውያን ከይፈቐዱልካ፣ ብሮማውያን ከይሓለፍካ ንማንም ሰብ ክትቀትል ኣይትኽእልን ኢኻ። ተዝኽእሉ ነይሮም ንጎይታ የሱስ ክርስቶስ እንታይ ምገበርዎ ነይሮም? ምቐተልዎ። ኣብ ጲላጦስ ከይከዱ። But they can't። ክሓልፍ፣ ክተሓላለፍ ኣለዎ እቲ ቃል ካብ መንግስቲ፣ ካብ ሮማውያን ክሓልፍ ኣለዎ። ስለዚ እንታይ ገይሮም? ዘማዊት ሰበይቲ ክንረክብ ኣለና ኢሎም። ኣብ ዕጹው ማዕጾ እኮ እዩ። እቲ ዕላማ እንታይ እዩ? ኦኬ፣ ነታ ሰብ ሒዝናያ መጺና፣ እዛ ሰብ እዚኣ ክትዝሙ ከላ ዓይኒ ብዓይኒ ረኺብና ኢና። እንድሕር ደኣ ክትቅጠል ኮይና ድማ ኣይ ዊትነስ ካብ ሓደ ካብ ክልተ ንላዕሊ ክህልዉ ኣለዎም። ስለዚ ብዒንቶም ዝምስክሩ ሰባት ክህልዉ ኣለዎም። እዚ ከምዚ ጌርና ድሕር ኣምጺና ወይ ቅተልዋ ክብለና እዩ፣ ድሕር ቀቲልናያ ድማ ተመሊስና ንሮማውያን ክንከሶ ኢና። ወይ ድማ ካብ ክልቲኤንስ ካልእ ምርጫ የለን። ኣይትቕተልዋ ተኢልና ድማ ነቲ ሰብ ከነለዓዕሎ ኢና። እዚ ሰብ እዚ ሕጊ ሙሴ ደይክተል እዩ። ስለዚ እቲ ሰብ ድማ ሕጊ ሙሴ ዘይምስዓብ ማለት ድማ it's another issue። እዚ በዚ መንገዲ እንታይ ገይሮም? ንሓደ ተሰማሚዖም ዘማዊት ሰበይቲ ክረኽቡ ነይሮም። እታ ዘማዊት ሰበይቲ ድማ ዘይፈልጥዋ ሰባት ኣይኮኑን። ፕሮባብሊ ኣብ ዕጹው ማዕጾ ኣብ ጸልማት ኮይኖም ነፍሲ ወከፎም እንታይ ዝገብሩ እዮም? ዝበጽሕዋ እዮም። ዘስተናገደቶም ሰብ እዮም። They know her exactly። ኣድራሻኣ ፈልጡ፣ ማንነታ ፈልጡ። ካብኣቶም ካብ ማእከሎም ድማ ሓደ ሰብ እንታይ ክኸውን ኣለዎ? ቮለንተሪ ተሰማሚዑስ ነቲ ኣክሽን ዝገብር ሰብ ክህሉ ኣለዎ። The whole drama is እንታይ እዩ? ንመን ንምርካብ እዩ? ሕጂ እኮ ኣሕዋተይ ሓደ ሓዲኹም ሰባት እኮ you should be very happy። ኣባኻትኩም ጎይታ የሱስ ክርስቶስ ስለ ዝነገሰ you are the victim, but the target is Jesus. You're part of the kingdom, part of the purpose። ሓደ ሓደ ግዜ ብጸገም ክትሓልፉ ከለኹም፣ ብሽግር ክትሓልፉ ከለኹም፣ ዲያብሎስ ንዓኻትኩም ረኺቡ ንመን ክረክብ እዩ ዘድሊ? መንግስቲ ኣምላኽ። You are part of። ስለዚ ጎይታ ከመይ ገይሩ ከም ዘውጽኣኩም ይፈልጥ። ነዚ ነዛ ሰብ እዚኣ እንታይ ገይሮም? ካብኣቶም ኣብ ማእከሎም ቮለንተሪ ኮይኑ ኣብዛ ሰብ እዚኣ ኣክሽን ክወስድ ከሎ ብዓይኒ እንዳረኣዩ ነዛ ሰብ እዚኣ እንታይ ገይሮማ? ሒዞማ። It takes two ኣይኮነን ዶ? ዝሙት ንምፍጻም። Eller hur? It takes two። ግን ክንደይ ሰብ ሒዞም መጺኦም? Where is the one? Because it's a setup. It's a setup. The target የሱስ እዩ። The victim። ገሊኦም ሰባት ቪክቲም እዮም። ሓደ ሓደ ነገራት ኣሎ፣ ሎማዓንቲ መጋረጃኦም ክቕንጠጥ እዩ። እዛ ሰብ እዚኣ ሕብረተሰብ ዘልበሳ ሓደ ሽም ኣሎ እዩ፣ ዘማዊት። ሸይም፣ ውርደት፣ ክብሪ ዘይብላ፣ እንዳተጸረፈት እንዳተወረደት ምዩቕ እንዳበለት ተጎሊላ ትኸይድ ሰብ እያ። ብዕድላን ብዕጫን እትሓዝን ሰብ እያ። እዞም ሰባት እዚኣቶም ድማ ካብ ኣራዊት ዝጨከኑ ሰባት እዮም። ካብቲ ዘለቶ ኣክሽን ክወስድዋ ከለዉ ሰብ ምእንታን ክርኢ ክዳና ወግዓዊ ዝኾነ ክዳና ክኽደኑ ናይ ግድን ኣየዋን። She's messed up። ተመሺጣቶ ዝነበረ፣ ጸቢቓቶ ዝነበረ፣ ተኳሒላቶ ዝነበረ everything is messed up። ብንብዓት ብብኽያት። ጥዑይ ክዳን ከይትኽደን ድማ ሲ ምስክር ክኸውን ከም ዘለቶ ገለ ነገር ጨርቂ ትምልእ ኣቢላ እተን ዘለዋ ሕፍረታት ገሊኡ ብኢዳ ገሊኡ ድማ በቲ ጨርቂ ሒዛቶ ዘላ ተሸፊና ትኸይድ ዘላ ሰበይቲ። You can see on action ከም ዝረኸብዋ። That's what they want. ሜዳን ብጎቦን ክትሓልፍ ከላ፣ ብዕዳጋ ክትሓልፍ ከላ ድማ ትሰምዖ ዘላ ድምፂ እንታይ እዩ? ዘማዊት፣ ቅተላ፣ ኣእማን ጫሕጫሕ፣ ሓርቃን፣ እንዳሰሓቡ፣ እንዳጎተቱ። በዚ ንብዓት ኣለዋ፣ በዚ ድማ ፍርሓት ኣለዋ፣ በዚ ሸይም ውርደት ማእከል ህዝቢ እዮም ትሓልፍ ዘላ። ብምጉታ፣ ብምስዓብ፣ ብምጽሓፍ ድማ፣ ብምጽፋዕ ድማ፣ ብምቕንጣው ድማ፣ እዚ ኣእዳዋ blue black ኮይኑ፣ it just turned out she's absolutely in shock. She doesn't know. ሰብ ኩሉ ድማ እንዳተወሰኸ፣ እንዳተወሰኸ እዩ ዝኸይድ ዘሎ። ሓደ ሓደ ነገራት እኮ ኣሕዋተይ፣ it's not because you've done anything. ናና ህዝቢ ድማ ሲ ፎልኪ እዩ። ፎልኪ ሽዱሽ ቃል እዩ። እንታይ ማለት ሲ ሓደ ነገር ዝፈልጦ ዘይብሉ ሲ ሓደ ሰብ እንድሕር ደኣ ኣላዒሉ ሲ ሰዓባ እዩ። በቃ። ከበሮ ድዩ እንተኢሉስ ኩሉ ሰብ እዩ። መንኮብና ንገዛእ ርእሱ ከይፈተና ሲ ክብል ይደሊ። ጀስት ከበሮ ጥራይ ድማ። ሓደ ሓደ ዘኹም ስምዓኒ። ኣብዚ ተዓዲመ እንድሕር ከይነ ሲ፣ I never really፣ ግን somehow ግን ኣብዚ ግን እንታይ እንታይ ክብሎ ኣለኒ? Hey, this is not your place. Sit down there. እዛ ሰብ እዚኣ ዝገበረቶ ኩሉ ሰብ ኣይፈልጥን እዩ። እንታይ እዩ እቲ ሓሳብ እቲ ዓይላ ግን ሳቂዎም በልዋ፣ ቅተልዋ ዝብሉ ግን ብዙሓት እዮም። Hey, listen. እተሎ ዝብል ኣጥፋእዮ ዝብል ብዙሕ ነገራት ኣሎ እዩ። ሓደ ብህይወተይ ውሽጢ ዘጣዕሰን ነገራት ብዙሕ ግዜ ክምለስ ከለኹ ዘሕዝነን ነገራት ይረኣ ኮይኑ ገና ቆልዑት ከለና ኣብ ደሴ I think probably 12፣ 13 ዓመት ካብኡ ንላዕሊ ይኸውን ከለና ኣብ ደሴ ከለኹ ሓደ ኣብ ሆጤ ዝበሃል ሜዳ ኣሎ፣ ኩዕሶ ንጻወት ኣብኡ ንውዕል። ሕጂ ካብ ማእከልና ካብቶም ምሳና ዘለዉ እምኒ ክድርቢ ጀሚሩ። እንታይ እዩ ዘደርበዮ ንሕና ኣይንፈልጥን ኢና። ንሓደ ወዲ ሓረስታይ ጓሳ ክድርብየሉ ጀሚሩ። ኩላህና እንዳሰዓብና፣ by the end of the day ክንደይ ሰባት ኔርና መስለኩም? እንተ ወሓደ 50 60 ሰባት ንኸውን፣ እንዲያውም ንበዝሕ። ንሓደ ሰብ እንታይ እዩ ገይሩ ንፈልጦ ነገር የለን እዩ። እቲ ቆልዓ ካብ ብዝሒ እቲ መውቃዕቲ ወዲቑ። ቅርብ ኢልና ክንሪኦ ከለና እዚ ኩሉ እንታይ ኮይኑ? በቃ ብብዝሒ ናይቲ እምኒ ፈጋዕጋዕ ኢሉሲ ደም ምስ እቲ ቆልዓ ዝረኣይ ነገር የብሉን እዩ። Ask me what has he done? Nothing. I don't even know to this day. ስለምንታይ ጌርናዮ? ምኽንያቱ ነዛ ሰብ እዚኣ ድማ the same thing። ዕዳጋ ዘሎ ሰምዖ ዘበለ ኩሉ እንታይ እዩ? ቅተላ፣ ቅተላ፣ ክበራ፣ ቋያ። It's እዛ ሰብ እዚኣ ሕጂ ኣብ ማእከል ከምዚኦም ዝኣመሰሉ ጨከን እንዳጎተቱ ሒዞም ኣምፅሎ እዩ። ሰምዖ ዘበለ፣ she's listening to every voice። ከልቢ ከይተረፈ፣ ኣድጊ ከይተረፈ፣ ዋዕ ዋዕ ትሰምዕ ዘላ። Everything is hate, violence, killers, murders። ሒዞማ ናብ መን መፅኦም? By the end of the day፣ ጸላኢ እኮ እንዳገበርሲ ዋላ ደፊኡ ደፊኡ ሲ ናብ ምድሓን ከይዘምጽኣ። ኣሜን። Sometimes I just wonder፣ ተዝፈልጥ ነይሩስ ንጎይታ ኢየሱስ ኣይምሰቐለን ነይሩ። He doesn't know the purpose of the cross. ኮብኪቦም፣ ኮብኪቦም ሲ ናብ መን? ኣብ ቀይፋ ሒዞማ ትደቑ ናብቲ ሊቀ ካህን እኮ ቀደም እንታይ ምኾነ ነይሩ? ዳን ዲል ምሞተት ነይራ። ወይ ድማ ብሓቂ ዕላምኦም ንምቕታል ተዝኾን ነይሩ፣ ጽድቂ ተዝኾን ነይሩ፣ ኣብ ኢዶም እያ ነይራ። ሽዑ ምስ ረኸባ ኣብኡ ናብኡ ምቐተልዋ ነይሩ። But the target ሒዞም መጺኦም፣ ሕጊ ሙሴ ከምዚ እዩ ዝብል። ሕግኻ ከ እንታይ ይብል ኢሎሞ። He has to think, what is mine? ሕጉ ናይ የሱስ ክርስቶስ እንታይ እዩ? ሎሚ ሓንቲ ኣሕዋተይ መጋረጃኹም ክቕደድ እዩ። ሰባት ኣብ ልዕሌኹም ዘቐመጥዎ፣ ዝሓስብዎ፣ ኣብ ኣእምሮኦም ዝመላለስ ዘበለ ኩሉ እግዚኣብሔር ኣምላክ ክቕንጥጦ እዩ። ፍርሓትን ምዩቕታን ኮይኑካ ዘሎ፣ ሓደ ሓደ ነገራት ኣብ ሓደ ሓደ ቦታ ዝተቐመጠ ነገራት ኣብ ኣእምሮኻ እሾኽ ኮይኑ ዘሎ፣ ዓጽሚ ኮይኑ ዘሎ፣ ሎማዓንቲ ክለዓል እዩ። ምኽንያቱም ጎይታ የሱስ ክርስቶስ ካልእ ኣጀንዳ እዩ ዘለዎ። ካልእ ዕላማ እዩ ዘለዎ። ኣረ ሓሰበ እዩ ዝብል፣ ኮፍ ኢሉ ሓሲቡ። ምኽንያቱ ሰለስተ ነገር ዝሓሰበ መስለኒ። ሓደ ነዞም ሰባት እዚኣቶም ጎይታ የሱስ ክርስቶስ ከመይ ገይሩ ከም ዘውጽኦም፣ ኣብ ፍርዲ ከይኣተዉ ከለዉ፣ ጽባሕ ንግሆ ንዓኣቶም እውን ተመሊሱ ንፍርዲ ከይኮኖም ከመይ ገይሩ ከም ዘምጽኦም ሓሲቡ። ካልኣይ ከኣ ነዛ ሰብ እዚኣ ካብዚ ነገር እዚ ከመይ ገይሩ ከም ዘውጽኣ ሓሲቡ። ሎሚ ጎይታ ሓስብ። ሳልሳይ ድማ ንሱ ገና ዕላሙ ይፈጸመን ኣሎ። ካብ ኢዶም ከመይ ገይሩ ከም ዘምልጥ ሓሲቡ። ኣብ ምሕሳቡ ግን he did something very powerful። ኣነ ንስኻትኩም እንተ ንኸውን ኔርና፣ ኣብቲ ጎይታ የሱስ ዘሎ ካልእ ምገበርና። ኣነ ተዝኸውን ኔረ፣ I would have done it something else። ግን ንሱ he has done it righteously። ሓደ ከም ዝርድኦም ምንታን ክገብር ኢሉ ንነፍሲ ወከፍ፣ that's what I believe scholars ድማ ቴዎሎጂስትን ሊቃውንቲ ናይ መጽሓፍ ቅዱስ ዝብሉ ሲ፣ ጎይታ የሱስ እኮ he must have written ኣስማቶምን ማንነቶምን ሓጢኣቶምን። ምኽንያቱ they would not be convicted። Unless that something personally connect ዝገብር ተዘይኸውን ነይሩ። እንታይ ይብል? ጸሓፈ ይብል፣ ግዜ ወሲዱ። እንደገና እዮም ንዓኻ ኮይና ንጽበ ኣእማን ሒዞም። ጽበይካ ዘመን። ድሓር ግን ጎይታ ኢልኩም እንተ ምስ ወደአ፣ ካባኻትኩም ሓጢኣት ዘይገበረ ሰብ እንተ ደኣ ኣሎ ኮይኑ፣ እንታይ ግበሩ? መጀመርያ ይደርብዩ። They have to see እንታይ ከም ዝጸሓፈ፣ if they are on the list. And then they could not. ጎይታ ከመይ ገይሩ ከም ዘውፅኣካ ይፈልጥ እዩ። He knows how to get you out of the trouble. ነፍሲ ወከፎም ኣእማኖም ደርብዮም ከዱ ይብል። ንየሱስ ምስ ረኣናዮ፣ when we are connected to the mercy፣ ሎሚ ናይ ምሕረት ኣእዳው ተዘርጊሑ ኣሎ። This is what my message is. He is all love. ክጸባጸበና እንድሕር ደልዩ፣ ካብኡ ንላዕሊ ክጸባጸበና ዝኽእል ወላ ሓደ ሰብ የለን። ግን ንሱ ዝሪኦ ዘሎስ እንታይ ክትከውን ከም ትኽእል እምበር እንታይ ከም ዘበላሸኻ ኣይኮነን። And tonight, I don't really care how much you messed up things. የሱስ ክርስቶስ ንዝተበላሸወ ከጸብቕ መጺኡ ኣሎ እዩ። I don't know where you are. ዝተበላሸወ ከጸብቕን ከመልክዕን ስጉምትኻ ከቕንዕ መጺኡ ኣሎ እዩ። ገለገሌኹም ሰባት ሓድሽ ምዕራፍ ክኾነልኩም እዩ። Don't go home tonight without making a new beginning of your life, because mercy is waiting for you. ምስ ረኣናዮ፣ connect ምስ ኮና፣ ልወጥ ኢና። ነቲ ሓቂ ምስ ፈለጥናዮ፣ ምስ ተቐበልናዮ፣ ሓራ ክንወጽእ ኢና። መልእኽተይ እዚ፣ ኣሕዋተይ። ሕምብርቲ ናይ መልእኽተይ እዚ። ሎማዓንቲ፣ when we see him, everything we've been doing፣ ብሓይሊ፣ ብጉልበት፣ ብሃይማኖት፣ ብስርዓት፣ ገለገሊኡ ሰባት፣ ገለገሊኦም ንገይኒንግ ኢልና ንገብሮ ዝነበርና፣ ሕጂ ግና ንክርስቶስ ክንሪኦ ኢና። ኩሉ ተግባርና፣ እስትንፋስና፣ ህይወትና ኢየሱስ ክርስቶስ ክኸውን እዩ። ሎማዓንቲ፣ how many people are here? You want to be connected with the love of your soul. ካልእ ኩሉ ጥቕምን ረብሓን እዝን እትን ኣብ ውሽጥኩም ትኒዕ ዝብል ዝኮማሳዕ ነገራት ዘበለ ኩሉ፣ just let it go. Be connected ምስቲ ሓቂ ዝኾነ ኢየሱስ ክርስቶስ። ከውፅኣካን ከሳግረካን ሃይማኖት ዘይኮነሲ፣ ስርዓት ዘይኮነሲ፣ ሓቀኛ ዝኾነ ጎይታ ኢየሱስ ክርስቶስ ክፈልጦ ይደሊ ኣለኹ። I'm gonna come. የሕዋት፣ ጎይታ ኢየሱስ ክርስቶስ እንታይ ኢልዎም? ዝፈርድኹም የለን፣ ኣነ ድማ ኣይፈርደክን። ኣሜን። ሃሌሉያ። ሎሚ ፍርዲ ኮን ሒዙ መጺኡ ዘሎ። ፈውሲ ሒዙ መጺኡ ኣሎ። ሎሚ ሎማዓንቲ I see the glory of God is coming, because whenever we talk about Jesus, He's present here to deliver. ከውፅኣና መጺኡ ኣሎ እዩ። ኣብ ኣእምሮና ጸቕጢ ዝኾነና፣ ኣብ ሓሳብና ጸቕጢ ዝኾነና፣ ኣእምሮና ዘጨነቐ ነገር ጎይታ ሎማዓንቲ ነጻ ክገብረና መጺኡ ኣሎ እዩ። The love of Jesus covers everything. ቃል ኣይኮንኩን ተዛሪበ፣ ቃል ሰብ ኣይኮንኩ፣ ቃል ኢየሱስ ክርስቶስ። ሎሚ lacerated ዝኾንኩም ኣብ ውሽጥኩም ዝተፈላለየ መንገዲ፣ you know, you can't do nothing about the past. እንድሕር ደኣ ገዲፍኩሞ ድማ እንዳተላዕለ ኩሉ ግዜ እንታይ ክገብረኩም እዩ? ክጨንቐኩም እዩ። This is the end of the past. ክትሓልፍ ከለኻ ዝሓንጠጠካ፣ ስምብራት ዝገበረልካ፣ ሰባት ዝጎድኡኻ፣ ክትዛረበሉ ዘይትኽእል፣ ተተዛረብካሉ መሊሱ ዘሕመካ፣ ዘሕመክ ነገራት፣ ኣብ ውሽጢ ዝተገብረ ነገራት፣ ጎይታ ኢየሱስ ክርስቶስ ግና ሎማዓንቲ ጉልባብ ክቕጥቅጦ መጺኡ ኣሎ እዩ። መዓመም ካባኺ ከልዕሎ ደልዩ ኣሎ እዩ። ምሕባእ ኣየድልየክን እዩ። ሃሌሉያ። ጽድቅኺ ኢየሱስ ክርስቶስ እዩ። ሎማዓንቲ ሰይጣን ዘበላሸዎ እንደገና ክዕርዮ መጺኡ ኣሎ እዩ። Every satanic force is going to drop out. ኢየሱስ ጎይታ እዩ። ኣሜን። ኣሕዋተይ፣ እዚ ቃል እዚ ህያው እዩ። እዚ ቃል እዚ ህያው እዩ። ኣፍ ደገ ክኸፍተልኩም እዩ። ሓንቲ ቃል። ሓለፈ ግዜ ኣብ ሓደ ቦታ ከይደ፣ ናይ ቴሌቪዥን ሚኒስትሪ ነይሩ። ሽወደናውያን እዮም ነይሮም። He asked me to give a word to preach. In 15 minutes ኣብ ቴሌቪዥን ሽወደን ብምሉእ እንዳረኣያ፣ just a few months ago, I preached. Preached Jesus. እቲ ሓላፊ መጺኡ። This is true. ሕጂ ምስ ተመለስኩ፣ I will be flying there to make arrangement. He said, "Dustin, we'd like to open Asia for you. Would you preach preach to Asia. Hello, Asia. I just preach and it reaches 4 billion people in one spot. ሓንቲ ቃል፣ one revelation will open the whole world for you. Amen. You would be amazed. እዛ መዓልቲ እዚኣ ኣብ ህይወትካ እንታይ ከም ትገብር። Would you today allow yourself? እዛ ዓመት እዚ ጅማሬ ዓመት እዩ። Let it be ኣብ ሊስት ኩሎም ዓመት እዚ። Let it be Jesus number one. ኣብዛ ማሕበር እዚኣ የሱስ ክርስቶስ። I see what is going to happen. I'll preach tomorrow the very message እግዚኣብሔር ኣብ ውሽጢ ኣቕሚጡ ዘሎ። I really like to pray for a lot of people. ምክንያቱም ሰብ ክዓጹ ዘይክእል ኣፍ ደገ ቦታ ዝኽፈት እዩ። It's going to be a fabric that's going to raise up a generation. Amen. ንምድርና ዝኣክል፣ ንህዝቢ ዝኣክል፣ ነዛ ምድሪ እዚኣ ዝኸውን። ሎሚ ግና ጸሎተይ ገለገሊኹም ሰባት ሰይጣን ዘበላሽዎ፣ ሰባት ዘበላሽዎ፣ ኩነታት ዘበላሽዎ፣ ድኻምካ ዘበላሽዎ ነገራት ኣለዉ። ኢየሱስ ግን ኣሎ። ኣብ ልዕሌኻ ማዕበል መጺኡ ኣሎ እዩ ከትርፈካ፣ ጎይታ ንሱ ከነ ከሳግረካ መጺኡ ኣሎ እዩ። What do you need? A revelation of Jesus. Now, this is the end of the story. ነዚ እየ ዝሓዝክዎ። ኣበይ ወዲና? ኣብ ማእከሎም መን ኣሎ? Great Jesus. But by the end of the day, እንታይ ነይሩ ናታቶም መደምደምታ? ከምዚ ዝበለ ማዕበል ንፋስ እዘዘሉ።